كاب حزبنا بحزبي ناي حزبي بحزبي دلدل كانا تاريخ ناي نشتو عبي إريسات إريسات دمتو وطوعات دمتو عبوسات አብ ውስጥን ወጻን ኤርትራ ኮንኩም መደባ ሳተላይት ቴሌቪዥን ኤሪሳትን መስያት ቤትናን አመከተታል እትርከቡ ክብራት ተካታተልትና ከመይቱዕሉ ሎሚ ሰንበት 29 መጋቢት 2020 ዘለናዮ ኡዋን አብ ዓለምና ሐደገኛ ቫይረስ በፍጥነት ይላባዓሉ ዘለ ኡዋን ከመኻኑ ናይ ለመ ተሕስተ መደብናው ንዑኡ ዘንጸባርቅ ይኸውን አብዚ ፈታነ ኡዋን ንነፍስኹምን መቕረብኩምን ዘድል ጥንቃቐ ትገብሩ እና መኸርና ናብቲ ኣዳሊናዮ ዘለና መደብ ከነብለኩም ኢና ሰናይ ምክትታል። በዓለት 18 መጋቢት ኣብ ሕብራት መንግስታት ኣሜሪካ ኣብ ከተማ ኒውዮርክ ከም ነርስ ኮይኑ ዝሰርሕ ኪዮስክ ኬሊ ዝተባሃለ ኣሜሪካዊ ነርስ ናብ ማርያ ዝተባሃለት ሓፍቱ ብመንገዲ ሞባይሉ ናይ ጽሑፍ መልእኽቲ ሰደደ። ንሱ ኣብ ጽሑፉ ብኮረና ቫይረስ ተለኺፉ ከምዘሎን ብኡ ምኽንያት እውን ኣብ ሆስፒታል ኣብቲ ብጽኑዕ ዝሓመሙ ዝእለየሉ ክፍሊ ብመተንፈሲ ተሓጊዙ ዓራት ሒዙ ደቂሱ ከምዘሎ ንሓፍቱ ጽሓፈላ። ንሱ ክጽሕፍ እምበር ክዛረብ ይኽእል ስለ ዘይነበረ ቀጺሉ ንሓፍቱ ከምዝ ኽብል ተላብዋ በጃኺ ነቦይን ነደይን ኣይትንገር እዮም ምኽንያቱ ኣዝዮም ክሸቐሊ እዮም። ነዚ ድሕሪ ምባሉ ህድኣት ሰፈነ። ኬሊ ነቲ ሓፍቱ ተጨኒቓ ዝመለሰትሉ ጽሑፍ ክምልሶ ኣይከኣለን። ድሕሪ 5 መዓልታት ብሰላም ዓረፈ። ሞት ብዘይ ቤተ ዘመድ፣ ሞት ኣብ ጎንኻ ኾይኑ የእዳውካ ጨቢጡ ኣጆኻ ዝብል ፈታዊ ዘይብሉ ብኸምዚ መልክዕ በዚ ቫይረስ ኣብ ዓለምና ኣስታት 28,000 ሰባት ህይወቶም ሓሊፎም ኣለዉ። ሎሚ ኣብ ከተማ ኒውዮርክ ናይ ህፁፅ ሓደጋ ኣዋጅ ግዜ ተኣውጅ ኣሎ። ኣብዛ ከተማ ኣስታት 50,000 ዝኾኑ ሰባት ብኮሮና ቫይረስ ተለኺፎም ኣለዉ። ኣብ መላእ ሕብራት መንግስታት ኣሜሪካ ከዓ ከባቢ 124,000 በፂሖም ኣለዉ። ኣብ ኒውዮርክ እቲ ዝኸፍአ ማዕበል ኮሮና ድሕሪ 3 ቀና ኣቢሉ ከም ዝኽሰት እኳ ተገሚቱ እንተሃለወ ከሎ ጌና ግን ሆስፒታላት ኒውዮርክ ካብ ሕጂ ጀሚሮም ዓቕሎም ፀቢቦዎም ኣሎ። ድሮ እውን መእከብ ሬሳ ዝኸውን ቴንዳ ተዳልዩ ኣሎ። ኬሊ ኣብዚ እዋን ብኮረና ምማቱ ሓፍቱ ማርያ ቅስንቲ ይኮነትን። ሓዋ ብሰንኪ ሕፅረት ቀረብ ናውቲ ሕክምና ክኸውን ብዘይነበሮ ኣገባብ ከምዝሞተ እያ ተኣምን። ኣብ ናይ ግላ ፌስቡክ ከዓ ሓወይ ክመውት ኣይግብኦን እዩ ነይሩ ኣዝየ ተቆጢ ኣለኹ ክትብል ፅሒፋ። እቶም ኣብ ማንሓተን ዝበሃል ከባቢ ኣብ ማእከል ከተማ ኒውዮርክ ዝርከብ ሆስፒታል ዝሰርሑ መሳርሕቲ ኬሊ እውን በቲ ኣብቲ ሆስፒታል ዘሎ ሕፅረት ናውቲ ሕክምና ከም ዘማረሩ ኣብ ማሕበራዊ መራኸቢታት ብዝፀሓፍዎ ንህዝቢ ሓቢሮም እዮም። ኣብቲ ሆስፒታል ሓንቲ ዓቕላ ዝፀበባ ነርስ ንመከላኸሊ ናይ ጓሓፍ ጎማ ለቢሳ ክትሰርሕ ዘርኢ ስእሊ እውን ተዘርግሑ እዩ። ማርያ ሓፍቲ ሞዋቲ ኬሊ ብሞት ሓዋ ፍትሒ ትደልላ። ንሳ ብዛዕባቲ ኩነታት ክትገልጽ እንከላ እንታይ ከም ዝብልን እንታይ ከም ዝገብርን ይፈልጥ የለኹን። ኣነን ሓወይን ኣብቲ ናይ ስድራና መሬት ሓንቲ ንእሽተ ቤት ክንሃንፅ መደብ ሒዝና ነርና ክትብል ብሓዘን ገሊጻ። ሕጂ ሬሳ ዝነርስ ከም ባህግን ድሌትን ስድርኡ ካብቲ ዝሰርሐሉን ዝዓረፈሉን ኒውዮርክ ናብቲ መበቆል ዓዱ ዝኾነ ሚሽገን ዝበሃል ከተማ ተወሲዱ ተቐቢሩ ኣሎ። ስድራ ሞዋቲ ነዚ ዝገበሩሉ ምኽንያት ክገልጹ እንከለዉ ኬሊ ንበይኑ ብዘይ መቕርብ ብሰላሕታ ምማቱ ተሰሚዐና እዩ፣ ሕጂ ሬሲኡ ኣብዚ ምሳና ክኸውን ዝገበርናሉ ከዓ ብመንፈስ ኣብ ጥቓና ክህሉ ስለ ዝደለና ኢና ኢሎም። ማርያ ንጀርመናውያን ዘለዋ ምሕፅንታ ክትገልጽ እንከላ በጃኹም ሆስፒታላትኩም ብመሳርሒ ናውቲ ሕክምና ምልእዎ፣ ከምኡ እንተጌርኩም ህይወት ብዙሓት ሰባት ክተድሕኑ ኢኹም ክትብል ተላብያ። ሎሚ ኣሜሪካ ንቻይናን ጣልያንን ሓሊፋ ኣብ ዓለምና እታ ዝበዝሑ ብኮረና ዝተለኽፉ ህዝቢ ዘለዋ
ሀገር ኮይናላ መርሐ አሜሪካ ዶናልድ ትራምፕ እዚ ሕማም ምስተቐልቀለ ብዙሕ ኣቓልቦን እዝንን ክህቦ ኣይደለየን ጥራሕ ዘይኮነ ከቃልሎን ዝኾነ ፅልዋ ከምዘየምፅእ እዩ ኣፉ መሊኡ ዝዛረብ ነይሩ ሎሚ ግን እቲ ሓደጋ ንመላእ ኣሜሪካ ኣብ ትሕቲ ራዕዲ የእትዩ ኣሎ ኒውዮርክን ኒው ኦርሌንስን ከዓ ካብተን ኣዝየን ተጠቂዐን ዘለዋ ከተማታት ኣሜሪካ ኮይነን ኣለዋ ሕክምና ኣሜሪካ ናይ መድሕን ወረቐት እንተዘይብልካ ንኽትሕከም ስለ ዘይፈቅድ ብዙሓት ኣብቲ ሃገር ወረቐት ዘይብሎምን ኣብ ሲስተም ኣሜሪካ ዘይኣተውን ነበርቲ እቲ ሃገር በዚ ሕማም እንተተለኺፍና ዝግደሰልና ኣይክህሉን እዩ ኣብ ዝብል ፍርሒ ኣብ ሸቕሎት ይርከቡ ኣለዉ ዶናልድ ትራምፕ ኣብ ዝሓለፈ ሳምንቲ ኣብ ክንዲ ነቲ ተፈጢሩ ዘሎ ቫይረስን ኩነታትን ምቅላስ እዚ ቫይረስ ናይ ቻይና ቫይረስ እዩ ኢሉ ስም ብምጥማቕ እዩ ምስ ቻይና ክተፋነን መሪፁ እቲ ኻብ ሰብኣውነት ንላዕሊ ቁጠባን ገንዘብን ዘገድሶ መራሒ ብተደጋጋሚ ኣሜሪካ ኣብ ቀረባ ተመሊሳ ብቁጠባ ንሰማይ ገጻ ከም ሮኬት ክትውንጨፍ እያ እናበለ ክፍክር ቀኒ እዩ እቲ ሓቂ ግን ኣሜሪካ ዘይከምቲ ስማ ኣብ ሕክምና ከምቲ ዝድለ ኣይሰጎመትን ናይዚ መርኣያ ኸዓ ኣብቲ ሃገር ብሰንኪ ሕማም ኮሮና ቫይረስ ዝረአ ዘሎ ልዑል መጠን ሞት ዜጋታት እዩ ኣሜሪካ እትመርሐን በዚ ሕማም ኣዝየን ተጠቂዐን ዘለዋ ሃገራት እንተርኢና ኣሜሪካ 124,000 ኢጣልያ 94,000 ቻይና 82,000 ስጳኛ 73,000 ጀርመን 57,000 ፈረንሳ 38,000 ኢራን 35,000 ዓባይ ብሪጣንያ 17,000 ስዊዘርላንድ 14,000 ሆላንድ ደቡብ ኮርያን ቤልጅየምን ነፍሲ ወከፈን ኣስታት 10,000 ኣውስትራልያ 8,000 ቱርኪ 7,000 ካናዳ ፖርቱጋልን ኖርዌይን ከባቢ 5,000 ኣውስትራልያ ብራዚልን እስራኤልን ከዓ ነፍሲ ወከፈን ልዕሊ 3,000 መልከፍቲ ኮሮና ቫይረስ ኣጋጢሞዎን ኣሎ እዚ ለበዳ እዚ ቅድሚ 3-4 ሳምንቲ ዳርጋ ዘይነበረ ኮይኑ ሕጂ ግን መዓልታዊ ብዕፅፊ እናተራብሐ ብፍጥነት ዝላባዕ ዘሎ ቁፅሪ እዩ ጀርመን ነዚ ለበዳ ንምዕጋት ነቲ ናህሪን ምቕናስን ዜጋታታ ኣብ ገዛ ኮፍ ክብሉ ብምግባር ቤት ትምህርታትን ህዝባዊ ኣገልግሎት ዝህቡ ትካላትን ካብ ተዓፁ ቀኒያላ ገና ክሳብ ዝመፅእ 20 ሚያዝያ እውን ኩሉ ነገር ዕፁብ ኮይኑ ክቕፅል ወሲናላ ብዘይካዚ ጀርመን ንመዓልቲ ከባቢ 300,000 መርመራታት ኮሮና ቫይረስ እናካየደት ነቶም ዝተለኽፉ እናወሸበት ካልእ ስልቲ ክትጥቀም ኣብ ምድላው ከም ዘላ ትገልጽ ኣብ ጀርመን ክሳብ ሕጂ ናብ ሞት ዝበፅሑ ዘለዉ ዜጋታት ብዕድመ ኣዝዮም ዝደፍኡን ሕዱር ተወሳኺ ሕማም ዝፀንሖምን ምዃኖም ጸብጻባት የርእዩና እኳ እንተሃለዉ ኣብ ናይ መንእሰያት ክሊ ዕድመ ዝርከቡ ሕሙማት እውን ሓሓሊፎም ዝሞቱ ኣለዉ እዮም ሎሚ ሓያሉ ሃገራት ደባት ሃገራትን ረጊጠን ንዜጋታትን ካብ ኣባይቶም ከይወፁ ብምዕፃው ንለበዳ ሕማም ኮሮና ቫይረስ ክከላኸላ ይፍትና እኳ እንተሃለዋ ዛጊት ግን እዚ ክበሃል ዝከኣል ለውጢ ኣይተረእየን ዘሎ ሃገራት ኣፍሪቃ በዚ ለበዳ ኣብ ድሓን ኩነታት እኳ እንተሃለዋ እቲ ቁፅሪ ግን እናወሰኺ ይመፅእ ኣሎ እዚ ቫይረስ ናብ ዳርጋ ኩለን ሃገራት እውን በፂሑ እዩ ኣብ ገለገለ ሃገራት ኣፍሪቃ ሰባት ብወረ ካብ ኮሮና የሕዉ ምዃኑ ዝተነግሮም ባህላዊ ነገራት ተጠቒሞም ህወቶም ናብ ሓደጋ ዘውደቑ ከም ዘለዉ ገለ ድማ ካብ ኮሮና ክነሕወኩም ዝብሉ መደናገርቲ ይትስኡ ከም ዘለዉ ይስማዕ ኣብ ሃገርና ምስ እንመፅእ ገለ መንእሰያት ካብ ኮሮና ፈሪሖም ተባሂሎም ከይስሓቁ ከም ቀደሞም ንሰባት ንሰላምታ የእዳዎም ይጭብጡ ከም ዘለውን ብሰብ እንታይ ከይብለኒ እውን ናብ እንዳሓዘንን ደበስን ምብፃሕ ደው ከም ዘየበሉን ይንገር ኣብዚ ጉዳይ ህዝብና ኣትሪሩ ክግንዘቦ ዘለዎ ነገር ጥዕና ምሕላው ማለት ዝሕፍር ከም ዘይኮነን ወይ ድማ ፈራሕ ክትበሃል ዝገብር ከም ዘይኮነን ከስምረሉ ይግባእ ኮሮና ቫይረስ ኣዝዩ ልዑል ጥንቃቐ ክትሓትት ዝገብር ተላባዓ ሕማም እዩ ሓደ ካብ ኣባል ስድራ ሸለልትነት ምስ ዘርኢ ንምልእቲ ስድራ ክልክም ይኽእል ብፍላይ ኣብ ከም ሃገርና ዝኣመሰላ ሕክምና ዘይብለን ሃገራት ሰባት ኣቐዲሞም ክጥንቀቖ ምምካር ሓላፍነትና እዩ ኣዕሩኽካ ከይስሕቁኻ ክትብል ኣእዳውካ ሂብካ ሰላም ኣይትበሎም ዝበሉ ይበሉ 2 ሜትሮ ርሒቕካ ኣዋግዓዮም እንተተኻኢሉ ኣፍካን ኣፍንጫኻን ተሸፈን ብጥዕና ዋዛ የለን
መስቲያት ቤትና መስቲያት ቤትና ንሐቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብያ ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ